መደብ ንልቦና። ሰላም ዝኸበርኩም ተኸታተልቲ መደብ ንልቦና። ንዝኽሪ ስርሒት ፈንቅል መበገሲ ብምግባር ካብ ዝሓለፈ ሶኒ ዝጀመርናዮ ታሪኽ ስርሒት ፈንቅል ናይ ምዝንታው ምድላዋትና ካብ ሎሚ ጀሚሩ ብኻልእ መልክዕ እዩ ክቐርብ። ካብ ሶኒ ኣብ ዝነበረ ፈነወና ብምኽንያት ብሩራዊ ኢዮቤልዩ ስርሒት ፈንቅል ካብ ዝተጻሕፈት ፈንቅል ዘርእስታ መጽሓፍ ካብ ገጽ 5 ክሳብ ገጽ 54 ንዝነበረ ትሕዝቶ ኢና ኣንቢብናልኩም። ንመዘኻኸሪ ድሕረ ባይታ ፈንቅል፣ ሰውራ ኤርትራ ኣብ መድረኽ ምክልኻል፣ መድረኽ ጀላነት፣ መድረኽ ስትራቴጂካዊ መጥቃዕቲ፣ ኣብ መንጎ ናደውን ፈንቅልን ንዝብሉ ጉዳያት ዳህሲስና። ቅድመ ምድላው ንስርሒት ፈንቅል፣ ኣብ ምብራቓዊ ግንባር ዓሪዱ ዝነበረ ዓቕሚ ደርግ፣ ኣተሓሕዛ ሰራዊት ጸላኢ ንዝብሉ ጭብጥታት ዘርዚርና። ተልእኾ ስርሒት ፈንቅልን ንምፍጻሙ ዝተሰለፈ ናይ ወገን ዓቕሚ፣ ውጥን መጥቃዕቲ፣ ኣፈጻጽማ መጥቃዕቲ ካብ 8 ክሳብ 11 ለካቲት፣ ካብ 12 ክሳብ 16 ለካቲት ዝተኻየደ ግጥማት፣ ከምኡ እውን ንፈንቅል ዝዓቀበ ዝዓበየ ፈንቅል ንዝብል ትሕዝቶ ናባኹም ብምቕራብ ኢና ካብ ትማሊ ናብ ሎሚ ተሰጋጊርና። ዝኸበርኩም ተኸታተልቲ መደብ ንልቦና፣ ካብ ሎሚ ሓሙስ ጀሚርና ድማ መን ይንገር ዝነበረ ንዝብል ያታዊ ኣባህላ መበገሲ ብምግባር ንስርሒት ፈንቅል ብዝሰፍሐ ምስ ዝትንትን ሌተናል ኮሎኔል ግርማጽዮን ዮሃንስ ኢና ብማዕበል ከነራኽበኩም። ብወገንና ታሪኽ ትማሊ ንወለዶ ሎሚ ከም ህያብ ዝኽሪ ስርሒት ፈንቅል ኣኣብ ዘለኹሞ ይብጻሕኩም ንብል። ሰናይ ምክትታል። ባሕሪ ዕድል ጸጋ መስሕብ ሰሪ፣ ድልድል ኮንካ ንኹሉ ኣሳሪ። ብኣኻ እንድዩ ምረጽና ነዊሑ፣ ሕጂ ግን ግርም ልዕሊ ትሕሰብ ዕድልና ገፊሑ። በራኽን ዘእንግድ በሪ ምስ ዘብለጭጭ ማዩ፣ ሕልፍልና ሕልፊ ኣብዚ መስሕብ ጽንፊ፣ ንስራሓሉ ንስራሕ ክንረኽበሉ ትርፊ። ካብ ስዌዝ ክሳብ መንደፍ ኣውራ እኳ እዩ ቁልፊ። ሕራይ እምበኣር እቲ ኣርእስትና ብዛዕባ ስርሒት ፈንቅል ኮይኑ፣ ምናልባሽ ክንዲ ጥር ኢልና ኣብቲ ስርሒት ፈንቅል ንኣቱ፣ ግን ስርሒት ፈንቅል ምስቲ ቅድሚኡ ዝነበረ ዝምድናታት ምስ ምብራቓዊ ጎላጉል ኣተኣሳሲርና ምእንቲ ክንሪኦ፣ ኣብ 1987 ቅድሚ ስርሒት ናደው ማለት እዩ፣ ክፍለ ሰራዊት 85 ብጎላጉል ነይሩ። እዚ ናሮ ዓገት ጸጋማይ ጫፍ ናይ ግንባር ናቕፋ ማለት እዩ። ኣብኡ ክልተ ብርጌዳት ሒዙ፣ ሓደ ብርጌድ ግን ከም ኣካል እንዳ 85 ኣብ ሰሜናዊ ባሕሪ ነይሩ። ንባረ ትፍለጥ እታ ሕጂ ብርጌድ 22፣ ኣብቲ እዋን እቲ ድሕሪኡ ብርጌድ 22 ዝተባህለት ናይ በዓል ወዲ ሃንስ ኣብኡ ነይራ ማለት እዩ። ሕጂ ከም ኣካል ናይቲ ክፍለ ሰራዊት ነዛ ኣሃዱ እዚኣ ግድን እዩ ርክባት ክትምስርት፣ ዝተፈላለየ ርክባት ክህሉ ስለ ዝነበሮ፣ ኣብ 87 ቀጻሊ ምምልላሳት ነይሩ፣ ንሽዕብ ንሰሜናዊ ባሕሪ ማለት እዩ። እዚ ምምልላስ እዚ እቲ ናይ በዓል ደብደብ በረኻ ገዲፍካ ብመንጎ መዕጥርን ማርሳ ጉልቡብን እዩ ዝግበር ነይሩ እቲ ምምሕልላፍ። እዚ መስመር እዚ ጸቢብ እዩ። ጸላኢ ቀጻሊ ኮለላ ገብረሉ፣ ድብያ ገብረሉ፣ ግን ሰባት ኣሕሊፍካ እንዳተጻናጸንካ፣ ድሕሪኡ ቁሩብ ዕድል ምስ ረኸብካ ቀልጢፍካ ምሕላፍ፣ ካብኡ ሓሊፍካ ነዊሕ ምጉዓዝ፣ እዚታት ትካየድ ነይሩ ማለት እዩ። እዚ ከዓኒ እቲ ስለያ ክፍለ ሰራዊት 85 ይመርሖ ነይሩ ማለት እዩ። ኣብ መወዳእታ እውን ሓንቲ ክፋል ናይ ሓንቲ ጋንታ ካብ ስለያ ክፍለ ሰራዊት 85 ሓላፊ ስለያ ዝነበረ ስዉእ ተኽለ ብርሃን ድሕሪ ናጽነት እዩ ብሓደጋ መኪና ተሰዊኡ። ጋንታ ሒዙ ናብኡ ሰጊሩ ማለት እዩ፣ ሰሜናዊ ባሕሪ። ስለዚ ምስታ ብሪጌድ ኮይኖም ኩሉ ንጥፈታቶም የካይዱ ነይሮም። ካልእ እውን በጦለኒ ናብኡ ሰጊራ፣ በዚ መንጎ መዕጥርን ጉልቡብን ንብሎ ዘለና ናይ ሓለፍቲ ምምልላስ ነይሩ። ሓንቲ መኪና ኣብ መወዳእታ እውን ሓሊፋ፣ ሓንቲ ከማዝ ሓዳስ ብኡ ሓሊፋ። ኣብ መወዳእታ ሽዕብ ምስ በጽሐት ህዝቢ ሽዕብ ናይ ጸላኢ መሲልዎ እዩ ሃዲሙ። ደሓር ምስ ፈለጠ በይና ምኾንካ ሰብ እውን ምስ ነገርዎም ነናብ ቦትኡ ተመሊሱ ማለት እዩ። ስለዚ እቲ ናይ ጎላጉል ሌላ ነዚ ጽንኩር፣ ኣንፈትካ ዘይትፈልጠሉ ኣዝዩ ኣጻምእ ደረቕ ቦታታት ካብ 1987 ጀሚርካ እዩ ምስግጋር ነይሩ። ድሕሪኡ ስርሒት ናደው መጺኡ፣ ኣብ ስርሒት ናደው ከኣ ብጎላጉል ነይሩ እቲ ክፍለ ሰራዊት፣ ብጎላጉል ኣትዩ ብበዓል መፍገር ገሊል ማለት እዩ፣ ግንባር ከረን ሒዙ። ካብ ግንባር ከረን ቀልጢፉ እዩ ንሰሜናዊ ባሕሪ ተመዲቡ። ናብኡ ንሰሜናዊ ባሕሪ ወሪዱ 85። ደሓር ሰሜናዊ ባሕሪ ከሎ፣ ክፍለ ሰራዊት 85 ጸላኢ ብጎላጉል ገይሩ ብሽዕብ፣ ከረን ብድሕሪኡ ንምእታው ነፍዓበት ን5 ኣብ ከባቢ መዕጠር ዓሪዳ እያ ትዋጋእ ነይራ። መወዳእታ እውን ኣየር ወለድ ምስ ሓለፈ ኣብኡ ዝተደምሰሰሉ 85 ዝነበረትሉ ክስታይ ማለት እዩ፣ ግንባር እዩ። ከምዚ ኢሉ እቲ ምዕባለታት ድሕሪ ምድምሳስ ናይ ኣየር ወለድ 102 ኣየር ወለድ ክፍለ ጦር እንደገና ንከባቢ ሽዕብ ከም ትኸይድ ተገይሩ ክፍለ ሰራዊት 85 ከም ዞባ እቲ ጎላጉል ተዋሂብዋ ኣብኡ ክትነጥፍ ጀሚራ ማለት እዩ። ሕጂ እንታይ እዩ እዚ ጎላጉል እዚ ንፍዓበት ኣዝዩ ኣሰካፊ ስለ ዝኾነ ሓደ ብኣጋርን ብሜካናይዝድን ካልኣይ ብመራኽብ ኩሉ ግዜ ብድሕሪኻ ስግኣት ክፈጥረልካ ስለ ዝኽእል ነቲ ኣብ ከረን ዓሪድ ዝነበረ ኣሃዱታት ማለት እዩ ብጎኒ ብኩሊት ክኣትዎ ወይ ብድሕሪኡ ነፍዓበት ክጥወዮ ስለ ዝኽእል እቲ ክፍለ ሰራዊት ከም ዝበልክዎ ኣብኡ ተመዲቡ ከም ዞብኡ ሒዝዎ። ከም ዞብኡ ምስ ሓዞ ቀልጢፉ እንታይ ገይሩ ካብ ዒን ክሳብ ማርሳ ጉልቡብ፣ ማርሳ ቁባዕ ክሳብ ገምገም ባሕሪ ዝተኣሳሰረ ካናለ ተዃዒቱ ብፖክሌናት ተሰነየ ኣዝዩ ድልዱል ድፋዕ ተቢሉ ተሃዲሙ ተሰሪሑ መሰናኽል ናይ ታንክታት ተገይርሉ ኣብዚ ተደሪቱ ማለት እዩ። ኣብዚ ዓሪድ ነይሩ ክፍለ ሰራዊት ማለት እዩ። ኣብ መንጎ እዚ ሕጂ እንታይ ይመጽእ? በዚ ናይ ዓሳ ዒላ ጸላኢ ወብኡታት ወፍሪ ኣካይዱ ነዚ ድሕሪ መስመር ዝነበረ ኣሃዱታትና ይርብሾ ነይሩ። ዋላ ከቢድ ስግኣት ዋላ ሄሊኮፕተራት እንዳውረደ ዳርጋ ከቢድ ጸቕጢ ይፈጥር ነይሩ። ሕጂ እቲ ኣሃዱታት ድፋዕ ክሰርሕ ከሎ ስለያታት ኩሉ ግዜ ከም ስርሑ መጠን ወፍርታት እዩ ዘካይድ ነይሩ። ወፍሪ ንውሽጢ ናብዚ በዓል ማይ ውዑይ፣ ማይ ኣጣል ወገን፣ ንድግድግታ ናብዚታት ቀጻሊ ወፍሪ እዩ ዝካየድ ነይሩ። ከምዚ ወፍሪ ክካየድ ከሎ ጸላኢ ድሕሪ ምድምሳስ ናይ ኣየር ወለድ ከም ቦታ ነዚ ናይ ከባቢ ጋሕቴላይ ኣብኡ ዝተፈላለየ ድብያ ከይካይዶ ካልእ ስርሒታት ዋላ እውን እቲ መስመር መመላለሲ ንኸይንጥቀመሉ ኣብ በዓል ዓዲ ዕለ ዓሪዱ ነይሩ። ሓደ ብርጌድ ኣብ ዓሱስ፣ ዓዲ ዕለ፣ መትከል ኣብየት ዝበሃል ቦታታት ኣብኡ በብበጠሎን ዓሪዱ፣ ታንክታትን ረሻሻትን እውን ሓደ መካናይዝድ ምስኡ ነይርዎ። እዚ ኣሃዱታት እዚ ኣብኡ ምስ ዓረደ ሕጂ ምስቲ ናይ ዓሳ ዒላ ጸቕጢ ገለ ክግበር ኣለዎ ተባሂሉ። እንታይ ክትገብሩ ትኽእሉ ተባሂሉ ተኾለላታት ይካየድ ስለ ዝነበረ እተን ኣሃዱታት ኣብ ዘዘለዎ ተጸኒዐን እተን ናይ ጸላኢ ነዚ ዓዲ ዕለ ዘሎ ከነጥቅዖ ንኽእል ኢና ተባሂሉ። ጽቡቕ እምበር እንድሕሪ ከምኡ ኮይኑ ይከኣል ኮይኑ እቲ መጽናዕቲ እሞ ጸፍፍዎ ቀልጢፍና ክንሰርሕ ኣለና ተባሂሉ። ጽቡቕ ዳርጋ ውዱእ እዩ ነይሩ። ሕጂ ሰለስቲአን ብርጌዳት 22፣ 18፣ 82 መደብ ተዋሂብወን እቲ ኣጋር ከቢድ ብረት ምሰአን ዘሎ ኣበአን ተዘርጊሑ ማለት እዩ። ነዚ ኣሃዱታት እዚ ንምድምሳስ መደብ ወፂኡ። 82 ዓሱስ ዝነበረ፣ 18 ዓዲ ዕለ፣ 22 ከዓ ንመትከል ኣብየት ናብዘን ሰለስተ ነቑጣታት ተመዲበን ዕለት 19 ወርሒ 1 1989 መጥቃዕቲ ተኻይዱ ማለት እዩ። እዚ ኩሉ ጎበዝ ባጽዕ ምስ ወረደ፣ ኲናት ናይ ደጎሊ ምስ ኣካየደ፣ ካብ ኮፍ ሂብዎም እንክብላ ሓሊፍካ ሩባ ናይ ሰሊና፣ ደገፍቲ ሰዓት ዝፈሰሰ ደምና፣ ድሕሪ ነዊሕ ጻዕሪ ናይ ግድን ዓወትና። እቲ መጥቃዕቲ ኣዝዩ ጽፉፍ እዩ ነይሩ። ዳርጋ ነተን ታንክታት ብኢድካ ምሓዝ እዩ ነይሩ። ነቃጽል ዶ ይጽንሓልና እንዳበልካ። ሕጂ ናብዚ ንምእታው ንገዛ ርሱ እቲ መዓሊ ራሕቂ ኣለዎ። ካብ በዓል ሽዕብ ክትብገስ ናብኡ ክትከይድ ራሕቂ ስለ ዘለዎ ድኻም ከጋጥመካ ስለ ዝኽእል እቲ መበገሲ ኣሃዱታት ቁሩብ ከም ዝቐርብ ተገይሩ። እንዳ 82 ናብዚ ከባቢ ቅንጻል ዝበሃል ቦታ ኣብቲ ቅድሚኡ ኣሎ። ህጩም ገለመለ መተሓቢ። እንዳ 18 ግን ብዕላ ግመድ ካብቲ ናይ በዓል ዓዲ ዕለ ንምብራቕ ንወገን ባጽዕ ኣብኡታት እያ ተሓቢኣ። ኣዝዩ ሪስክ እዩ ኣብኡ ከተውዕላ ብርጌድ፣ ግን ኣማራጺ ኣይነበረን። ብምብራቕ ክትኣቱ ተኾይና ንዓዲ ዕለ ኣብኡ ከተውዕላ ኣለካ። ኣዝዩ ውሑድ ማይ ነይሩ። ካብዘን ማይ እንዳቆንጨሉ እንዳበሉ ኣብኣ ውዒሎም ወጋሕታ ተበጊሶም ናብ መጥቃዕቲ ከዱ። እንዳ 82 ከምኡ ብዕራዒሮ ብየማን ዝነበረት እንዳ 22 ነዘን ኣሃዱታት ከም ብዘይ መላስ ወረ ሓሙሽተ ወታደራት ንደንጎላ ሃዲሞም። ካልእ ብምሉእ ሰራዊት ታንክታት ረሻሻት ዝነበራ ድቃጸላ ተቓጺለን ዝማረኻ ተማሪኸን ማለት እዩ። ከም ዘለዎ እቲ ኣሃዱ ተደምሲሱ ብኣ። እዚ ምስ ተደምሰሰ ሕጂ፣ ጸላኢ እንታይ ይገብር? እንተ ደኣ ዓዲ ዕለ በጺሕካ ካብኡ ንጋሕቴላ የብሉን፣ ቀረባ እዩ። 10 ኪሎ ሜተር ኣይመልእን እዩ፣ 7 8 ኪሎ ሜተር እዩ። ሕጂ ጋሕቴላይ ምእንቲ ከይጥቃዕ ወይ እቲ መስመር ኣብ ሓደጋ ንኸይወድቕ ቀልጢፉ ካልኦት ዝተፈላለየ ግንባራት ዝነበረ ኣሃድታትን እቲ ንዓሳዒላ ወፊሩ ዝነበረ ኣሃድን ብምሉእ የምፅኦ ናብኡ። ኣብኡ የምፅኦ፣ ወፍሪ የካይድ። ሓደ 10 መዓልቲ ኸውን ንሽዕብ ገፁ መፂኡ ኣብኡ ምርብራብ ተኻይዱ፣ ሓንቲ ሚግ ወዲቓ፣ እቲ ፓይለት እውን ተማሪኹ። ኣብ መወዳእታ ፀረ መጥቃዕቲ ተኻይዱ ንበዓል ፍግረት ይምለስ ጸላኢ። ፍግረት ተመሊሱ ኣብ መከላኸሊ ቦታ ይሕዝ። ኣሃድታት እንዳ 85 ድማ ንድሕሪት ተመሊሰን ኣብ በዓል ቢሰስ፣ ማይ ኦለ፣ ላባ ኣብኡታት ይሕዛ። ሕጂ ብዚ እንታይ እዩ ተገይሩ? እሱ ኣብቲ ከባቢ ፍግረት ክሕዝ ከሎ እንተ ኣብ ቅድሚ ድፋዕ ሰሪሕኻ ኩሉ ግዜ ክሳይ ድገብረካ ስሕበት እዩ ዝፈጥር። ጸላኢ ዓቕሚ ክውስኽ፣ ንሕና እውን ከምኡ ስኽፍታታት ከነዕቢ፣ ካልእ እውን ኩሉ ግዜ ጸላኢ ኣብ ስግኣትን ኣብ ስኽፍታን ስለ ዘውድቖ ኣብ ከምኡ ክኣቱን ነቲ ግንባር ከደልድሎን ስለ ዘይብሉ እቲ ኣሃዱታት ከምዚ ስራሕ ዘይብሉ ንድሕሪት ተመሊሱ ማይ ኦለ፣ ላባ ኣብ ድሕሪት ዒን ኣብዚታት ኮፍ ኢሉ። ገሊኡ ኸዓ ገማግም ባሕሪ ብመራኽብ ገለ ጸላኢ ከይገብር ገማግም ባሕሪ ይከታተል ከዓ በዚ ናይ ማርሳ ቁባዕ ነይሩ ማለት እዩ እቲ ኣሃዱታት። ጸላኢ ሕጂ እቲ ድፍዑ ምስ ሓዘ ድፍዑ እንዳሰርሐ ናህና ምንቅስቓስ ስለ ዘየለ ሰራዊትና ድሕሪት ኮፍ ስለ ዝበለ ዳርጋ ተዛንዩ ከቢድ ስግኣት ኣይፈጠረሉን። እቲ ኣሃዱታትና ከዓኒ ብምሉኡ ኣብቲ ናይ ታዕሊም፣ ንፖለቲካዊ ትምህርቲ፣ ኣካዳሚ፣ ስፖርት ኣብዚታት ተዋፊሩ ዋላ ብግንባር ደረጃ እውን ሰፊሕ ስፖርታዊ መደባት ነይሩ። ወታደራዊ ትምህርቲ፣ ዝተፈላለየ ጽዋር፣ ናይ ለይቲ ምምሃር፣ ናይ ለይቲ ታዕሊም፣ ጎማታት እንዳንደድካ ታርጌታት ምባል፣ እቲ ዝተፈላለየ ክሻፋታት ናይ ብሬን ናይ ኣርቢጂ ምስቲ ናይ ናደው ከዓ ብዙሕ ኣጽዋር ተዓጢቑ ስለ ዝነበረ፣ እቲ ኣጋር ከቢድ ብረት እውን ካብኡ ዝዓጠቖ ዝተፈላለየ ኣጽዋር ኣብ ጽዑቕ ትምህርቲ ነይሩ። እቲ ትምህርቲ ኣዚኻ ተዛኒኻ ተካይዶ ጸቕጢ ዘይነበሮ፣ ምኽንያቱ እኹል ዋላ ሓንቲ ናይ ጸላኢ ጸቕጢ ስለ ዘይነበረ፣ እቲ ኣሃዱታት፣ ስዉእ ጸሙቕ፣ ባህሉ ገብር፣ ኣካዳሚ መሃር፣ ፖለቲካ መሃር፣ ወታደራዊ ትምህርቲ ከዓ የካይድ ነይሩ ማለት እዩ። ከምዚ ኢሉ ክኸይድ ከሎ እቲ ስለያ ከዓ ከም ንቡር ስርሑ ኩሉ ግዜ ወፍርታት የካይድ፣ ከምቲ ቅድሚ ቀዲሙ ዝተጠቕሰ ማለት እዩ። ወፍርታት ይካየድ፣ ይካየድ። ኣብ ወርሒ 10/89 ሕጂ ቢሰስ እዩ ነይሩ እቲ ኣሃዱ፣ እቲ ኣሃዱ ናይ ስለያ ቢሰስ እዩ ነይሩ መበገሲ። ቻይናን ኣብዚ ኣዛዚ ናይቲ ግንባር እዩ ነይሩ። ወዲ ኢታይ ስዉእ ብጻይ ገረዝጌር ዓንደማርያም ማለት እዩ። ኣዛዚ ክፍለ ሰራዊት 85 ስለ ዝነበረ መጺኦም ኣኼባ ገብሩልና፣ ነቶም ሓለፍቲ ስለያ ማለት እዩ፣ ካብ መራሕቲ መሳርዕ። ሕጂ እቲ ኣኼባ እንታይ እዩ? ንጥፈታት ስራሓትኩም ተካይዱ ኣለኹም፣ ጽቡቕ፣ ግን፣ እዚ ውድብ ሲ ገለ ክገብር ኣለዎ፣ ክሰርሕ ደሊ ኣሎ እዚ ውድብ። ክሰርሕ እንተኾይኑ ከዓኒ ካብ ናታትኩም ሓበሬታታት፣ ካብ ናታትኩም ጭቡጥ መጽናዕቲ ተበጊሱ ክሰርሕ ድኽእል። ኩሉ ግንባራት ብሮራ መንሳዕ መጽናዕቲ ይካየድ ኣሎ፣ ብሓልሓል ይካየድ ኣሎ። በዚ ኸዓ ልክዕ ተመሳሳሊ በየን ክመርጽ እቲ ወድኻ፣ ናቲ ውድብካ ናቲ ምርጫ ክገብር ጭቡጥ መጽናዕቲ ክትገብሩ ንደሊ ኣለና በሃል። ጽቡቕ ተባሂሉ። ሕጂ እቲ ስለያ ቀጻሊ ወፍርታት ከካይድ ስለ ዝጸንሐ፣ ኣብ ጸላኢ ዘለዎ ኣፍልጦ እውን ዓሚቑ ስለ ዝጸንሐ፣ ካብታ ግንባር ክትወጽእ እታ ስራሕ ኣይደለየን። በዚኣ ክትሰርሕ ኣለዋ፣ እዛ መስመር ክንቆርጻ ኣለና፣ እዛ ጎረሮ ሓንቲ ተሪፋ ዘሎ ጎረሮ ክትብተኽ ኣለዋ። ስለዚ ብገለ ካልእ ግንባራት ከይመርጽ እዚ ውድብ ቀልጢፍና ክስታ ክንገብር ኣለና። ጽቡቕ ሰሓቢ ጸብጻብ ወይ ከዓ መጽናዕቲ ክንገብር ኣለና ዝብል ድሌት ናይ ኩሉ ስለ ዝነበረ፣ ቀልጢፈን እተን ክልተ ጋንታታት እየን ነይረን፣ ባዕለን ተበጊሰን። መደብ ከማን ናይ ሃብናየንን ናብ መጽናዕተን ተበጊሰን ማለት እዩ። ዛዊ ግንባረይ ሃየይ እሳተ ጎመራ ይዋናጨፋ ኣሎ ኦይ ኣብ ዝኾነ ስፍራ እናቐራደደ ሃየይ ናይ ደርጊ ጭፍራ ኣሓሪዱ ክቦም ኦይ ንሰማይ ኣሞራ ንሰማይ ኣሞራ ኦይ ከሽካዕልለሉ ሃየይ ትቐይሕ ባሕርና ዓሰብ ምስ ምጽዋዕ ኦይ ሃብታም ወደባትና ተኸቢቡ ነብር ሃየይ ብደም የዕጽምትና ማን እንኳን ኣይደፍሮ ኦይ ተዓጢቕና ኣሎና ተዓጢቕና ኣሎና ኦይ ዳዳዳይ ላሎይ ዳዳዳይ። ናብ መጽናዕተን ተበጊሰን ማለት እዩ። ሕጂ እንታይ እዩ እቲ ኣተሓሳስባ? በቃ እቲ ውድብሲ ውድእ ኣቢልዎ ኣሎ። እንድሕሪ ሓንሳእ ኣጽፊፍና ኣምጺእናዮ መጽናዕቲ ክሰርሕ ይኽእል እዩ። ስለዚ ጽፉፍን ዘየዳግምን መጽናዕቲ ከነምጽእ ክንክእል ኣለና። ነቲ ውድብ ከኣ ክንስሕቦ፣ በዚኣ ክሰርሕ ከም ዘሎ ክንገብሮ ኣለና ዝብል ክሳይ ነይሩ። ብኸምዚ ብየማን ቀዳመይቲ ጋንታ እያ ነይራ። በዚ ናይ በዓል መንተብለ ኣቲኻ ነዚ ፍልፍል፣ ሰሎሙና፣ ደብረ መሓር ክሳብ ንምራራ ናብዚ ክሳብ ዓዲ ሹማ ናታ ዞባ ነይሩ ማለት እዩ። እታ ካልኣይቲ ጋንታ ከኣ ብጸጋም እዚ ናይ በዓል ዓዲ ዕለ፣ ናይ ሰኸር፣ ንማይ ውዒ፣ ንማይ ኣጣል ዘሎ ናይ ኣዋልድ እዚታት ከኣ ክሳብ ድግድግታ ናይታ ካልኣይቲ ጋንታ ዕማም እዩ ነይሩ ማለት እዩ። ሕጂ እዚኦም ምስ ወፈሩ እቶም ናይ ካልኣይ ጋንታ ብጸጋም ዝወፈሩ እንታይ ይገብሩ? ኣብቲ ክስታይ ክንኣቱ ኣብ መንጎ እቲ ዘጋጠመ እንዳገለጽና ክንከይድ ምስ ወፈሩ ሓሙሽተ ሰብ እዮም ነይሮም። እዚኦም ሓሙሽተ ሰብ እቶም ክልተ ሓሊፎም እቶም ሰለስተ ቀስ ኢሎም ይኸዱ። ሕጂ ኣሰር ጸላኢ ረኽቡ እቶም ዳሕረዎት። ዋ፣ ናይ ምንታይ ደኣ ኣሎ እዚ ኣሰር? ጸላኢ በዚ ሓሊፉ ክኸውን ይኽእል እዩ ኢሎም፣ ሕጂ ወይ ተሓቢኡ ከይህሉ ኢሎም ዳምዳም ይብሉ። ብዝኾነ እታ ኣሰር ንባጽዕ ገጻ ከይዳ። ኣይከደትን ግን በዚ ከይዳ ኣላ ኢሎምሲ ገዲፎማ፣ ኣይሰዓብዋን። ዝሓልፍ ኢሎም ገዲፎማ ሓልፉ ማለት እዩ። ድሓር ነቲኦም ኣርክብዎም ኣሰር ደሪኹም ይብሉ፣ ኣይረኣናን ይብሉ። እሞ በዚ ሓሊፈን ኣለዋ፣ ከይረኣኹም ሓሊፍኩም እምበር ኣሰር ብኡ ኣሰር ሓሊፉ ኣሎ ገለ ይብሉ። ሕጂ ማናጃ ድበሃል ስዉእ ማናጃ ኣብዚ ግንባር ቡሬ፣ ግንባር ዓሰብ ድሕሪ ሳልሳይ ወራር እዩ ተሰዊኡ። ኣዛዚ ናይታ ጋንታ እዩ ነይሩ። ሕጂ ማይ ረኺቦም ኣብ ዕቋር። ማናጃ መትሓዚ ይብሉን ኣዝዩ ውዑይ እዩ። ኣብኡሲ ክስታይ ክትገብር ክትሕጸብ ገለ መለ ኢልካ ስታይ ተብልና ነዘን ማይ ቁሩብ ምስ ረኸባ ሕጸብ የልዎም። ባ ጸሊልካ ዲኻ እንታይ እዚአንካ ኢሉ ኣቆሎ እዛ ነብሱ ሕጽብ ሕጽብ ኣቢሉ ክዳን መሊሱ ከይድ። ኣብኡ ከሎ ኣብ ሰከንድታት እዩ ተሓጺቡ እንዳኸደ ድሕሪኦም እታ ኣሰር ድረኽብዋ። ኣሰር ገዲፎማ ይኸዱ። ሕጂ ብ ክልተ እዮም ክኽፈሉ። ሕጂ ዳሕራይ ዝተረኽበ ክስታይ እዩ፣ ምእንቲ ምምላሱ ክስታይ ከይኮነና እንዳተኣሳሰርና ንከይድ። ሕጂ ኣብታ ኣሰር ከይደን እየን ንባጽዕ ኢሎም ዝገደፍዋ ዓዳያት ነይረን። እተን ወታደራት ኣብተን ዓዳያት እየን ተሓቢአን ነይረን። ገማግል እየን እዘን ዕጡቓት ናይ ጸላኤን ማለት እዩ። እየን ሕጂ ርእየንኦም። እንታይ ንግበር ንቕተሎም ዶ ኢለን። እዚኦም ገለ ቀቲልና ገለ ክተርፉ እዮም፣ ነብሶም ድመነኑ እንድዮም። ኣብዚ ድመጹ ሰብ እዚኦም ክልኩምና እዮም። ልኩምና ስለ ዝኾኑ ኣይንተኩስ ይበሃላ። እሞ እንታይ ደኣ ንግበር? ርኢናዮም እንተኢልና እውን መእተዊ የብልናን። ጸላኢ እንዳረኣና ዘይምትኳስና ከይሕተና እዩ። ስለዚ ኣሰር ረኺብና ኢልና ጥራሕ ንንገር ይብላ። ኣሰር ረኺብና ኢለን ክነግራ ይኸዳ ንባጽዕ። እሶም ምስ ሓለፉ እሰን ከኣ ንባጽዕ ንኸዳ። ኣብ ባጽዕ ምስ ከዳ ኣሰር ረኺብና ኢለን ስታይ ገብራ ማለት እዩ። ይነግራ። እዛ ሓበሬታ እዛ ሕጂ ናብ ሽዕብ ትመጽእ። ኣብኡ ናይ እንዳ 72 ናይ በዓል ወዲ ሹም ነይራ። ንሶም ኩሉ ዳርጋ ሓደ ክስታይና፣ ሓደ ኣሃዱ፣ ናይ ከም ክልተ ኣሃዱ ክስታይ ንኾን እምበር፣ ኩሉ ሓበሬታታት መጽናዕትታትና ብሓባር እዩ ነይሩ ማለት እዩ። ሕጂ ጸላኢ ከም ድኣተዉ ገለ ኣባላት ተጋደልቲ ኣትዮም ከም ዘለዉ ፈሊጡ ኣሎ ወይ ሓበሬታ ረኺቡ ኣሎ ብሉና። እምባ። ሕጂ ንሕና ከመይ እቲ ወፍሪ ኣይፈለጥናዮን፣ ኣይነገሩናን፣ ተሃንጥዮም እዮም ከይዶም። የጠበልና ኩሎም እቶም ሓለፍቲ ድበሃሉ፣ ምክትላቶም፣ ገለመለ ኮታስ እቶም ኣለዉ ድበሃሉ ሰባት ኩሎም ወፊሮም። ኦሮማይ እምበኣር እንድሕሪ እዚኦም ኣብ ውሽጢ ጸላኢ ኣለዮም፣ ጸላኢ እንድሕሪ ፈሊጡ መውጽኢ የብሎምን። ጥፍኣት ኢልና ናይ ብሓቂ ንሽገር፣ ንሽገር። ድሕሪኡ ሬድዮ PRC ኩሉ ግዜ ክስታይ ጌርካ ስለ ዝርከብ፣ እቲ ደሊኻ ኣብቲ መስመር፣ መስመር ናይ ጸላኢ ደላሊና፣ ዕሉሊት ዝበሃል ኣሎ። ንየማን ኣብ በሪኽ ታባ፣ ኣነ እውን ከይደ፣ ተኽለብርሃን ኣብ ታሕቲ ነይሩ። ኩላህና ሬድዮና ከፊትና እንታይ ይብል ኣሎ ጸላኢ ክንከታተል ንቕኒ ማለት እዩ። እንጂ ጸላኢ ብዙሕ ረብሻ ኣይነበሮን። ኮታስ ከም ድረኸቦም ገለ ድእምት ነገር ኣይነበረን። ኣብ ርእሲኻ ተኹሲ ንሰምዕ ናይ ደርቢ ናር። ኦሮማይ እምበኣር ኢልና መሊሱ ገድል ተሻቐለት። ከምዚ ኢልና ንቕኒ መወዳእታ እዞም ሰባት እዚኦም ኣይፈልጡን እዮም ጸላኢ ከም ድራዮም። ኣብ ክልተ ተመቒሎም ንውሽጢ ኣትዉ። ንውሽጢ በዓል ማናጃ ሕዚ እዚ ናይ በዓል ድግድግታ በጺሖም ንከባቢ ማይ ኣጣል ፈትሾም ይምለሱ። መራኸቢኦም ኣብዚ ጥቓ ከንቴባይ ድበሃል ናብኡ እዮም ክምለሱ። እቶም ካልኦት በዓል ወዲ ዓይነይ ከኣኒ ብክነጀ ጋሕቴላይ በዚ ድሕሪ ዓዲ ዕለ ገይሮም ነቲ ከባቢ ዓዲ ዕለ እንዳጽንዑ ንመራኸቢኦም ናብቲ ድሕሪ ከንቴባ እዮም ክመጹ። በዓል ወዲ ዓይነይ ሕጂ ሕማቕ እቲ ሾኽ መዓት ክስታይ ኣሎ፣ ጉዕዞ እቲ ከርፋሕ እቲ ክስታያት እውን እቲ ናይ ሰኸር እንታይ ኣሰርካ ኣሰሮም ንኸይፍለጥ ክሻ እዮም ገይሮም ነይሮም ካልሲ ኣብ ርእሲ እቲ ክስታይ እዮም ጫማኦም። እዚ ካልሲ ይብተኽ፣ እዚ ይመውት፣ እዚ ክሻ። እሱ ምስ ሞተ ጫሞም ጥራሕ ተርፊ፣ ብጫሞም ተኸይዶም ከዓ ኣሰሮም ክረአ እዩ። ክፍለጥ የብሉን ኣሰሮም። ሕጂ ጫሞም ተሰኪሞም ይኸዱ፣ መዓት ጎኖቕ ኣትዎም፣ መዓት መቂዕ ወግኦም፣ ጋባን ገለን፣ ኮታስ ክሳብ ቀጥቀጥ ድብል ኣካላቶም እሾኽ ኣትይዎም። ከምኡ እንዳበሉ እንዳኸዱ እንደገና ኣብዚ ናይ ዓሱስ ትበሃል ኣላ ሩባ ጽርግያ ክሰግሩ ኢሎም እንዳበሉ መኪና ትመጽእ ናይ ባኒ። እዛ መኪና ከይትሪኦም ከዓኒ ኣብ ገረብ ኣትዉ። እቲ ገረብ ከ ማእለያ ደይብሉ እሾኽ ጸንሖም ዳርጋ ቆሪ። ጥይት ዝተሕጋካ ኩርባባ ሓፃውን ብጥሙይ ከብድኻ ጉዕዞ ጽምኢ ሃሩር፣ ብጥሙይ ከብድኻ ጉዕዞ ጽምኢ ሃሩር፣ ጥሚቕ እሾኽ መሮር፣ እዋይ መትከል ሓያል። ብዝኾነ ጠለይ እንዳበሉ ኣብቲ መራኸቢኦም ከይዶም። ኣብ መራኸቢኦም ምስ ተራኸቡ፣ ሕጂ እሾኽ በርቲዕና ወይ እሾኽ ወጊእና ክብሉ ይደለዩ። ንኺድ ኣኽለና፣ ሕጂ መጽናዕትና ወዲእና ኢና፣ እኹል ከስርሕ ድኽእል መጽናዕቲ ጌርና ኢና፣ ንኺድ ይብል ማናጃ። ወዲ በዓል ወዲ ዓይነይ ከኣ፣ ኖ፣ እዛ ናይ ማይ ጣል ቁሩብ ደይ ነብላ፣ ካብ ዳሕራይ ዝጠራጠሩ በጺሕና ደይ ነጽፈፋ ብሉ። በጺሕና ኢና፣ ኣየድልየና፣ ኣይንብልን ኢና፣ ንውጻእ ጥራሕ በሃሉ። ዝኾነ ዝገብርዎ ስለ ዘበሎም፣ ጸሚምና እምበር ንኺድ ኢሎም እንዳኸዱ፣ እቲ መውጽኢኦም ተዓጽዩ ጸንሖም። ጸላኢ ሒዝዎ፣ ጸላኢ ሒዝዎ ጸንሕ፣ እንታይ ደኣ ኣሎ ሃንደበት ኢሎም፣ ድሕሪት ንድሕሪት ተመሊሶም፣ ዓዳያት ገለመለ ረኺቦም ኣብኡ ገጥ ብሉ። ካብኡ ምስ ደቀሱ፣ ጸላኢ ሓድሽ ድፋዕ ስለ ዝኾነ፣ ዱብ ኮብኪቡ ድመጽእ፣ እምኒ ድኣሪ፣ ድሸና፣ ገለመለ፣ ኣብቲ ደለዎ ዓዳይ ኣብኡ መጽኤን ይሸና፣ ቁጥቁጦ ደልያ ዓዳይ ስለ ዝኾነ ገድፎ፣ ብዙሕ ስለ ዘይጠቕመን ነቲ ድፋዕ፣ እምኒ ካብቲ እግሮም ኣልዕላ፣ ከምዚኣ ገይሮም በቃ ብረቶም ኣቕኒዖም ኣብኣ ጥራሕ ስወሩ፣ ይሕቡ። ሕጂ ኣብዚ እዋን እዚ ድኻም ኣለዎም፣ ማይ ጽምኢ፣ ማዮምን ኮለል ስለ ዘበሉ ኣይነበሮምን። ደይምስሉ እዮም ድመስሉ ነይሮም፣ ጸለሎ እዮም ድመስሉ። ሕጂ ጸላኢ ከምኡ ስታይ ገብር ድንዕ ብሉ ክትኩሱ፣ ከይቀደመና ክንቅድሞ ብሉ፣ ይምለስ ኣይሪኦምን። ከማ እንዳበሉ ቁሩብ ርፍድ ምስ በለ፣ ጸላኢ ኸኣ ምስቲ ናይ ጸሓይ ቁሩብ ዝግ ይብል ምንቅስቓሱ። ሕጂ መዓስ ከመይ ጌርካ ዓረብ ክሳብ ምሸት ነዊሕዎም እቲ ግዜ። ምስ ነውሖም፣ ገንዘብ ነይሮም እዮም፣ 60 ብር፣ ነቲኦም 30፣ ነቲኦም 30። እንተኾነ ጸገም ተጋጠሞምሲ ገንዘብ ኣልዩካ ቁሩብ ገለ ክትገብር ትኽእል ኢኻ፣ ዋላ ንውሽጢ ከይዶም ገለ ክገብሩ ይኽእሉ እዮም ካብ ዝብል ተማልእዎ ነይሩ። ሕጂ እንታይ ይብሉ? ማናጃ ይደምዘስሳ እንደሚኖ ንጻወት። እንደሚኖ ንጻወት፣ ድሕሪ መወዳእታ ድጠርነፈን ጤል ገዝኣልና ምስ ወጻና በሃሉ። ሕጂ እቲ ጤልሲ፣ ምስቲኦም ኣልዩ ክገዝእሉ ይኽእሉ። ነቲ መሕለፍ ግዜ ፈጠርዎ ስታይ። እንደሚኖ ጻወቱ፣ ይኸዱ፣ ይጻወቱ፣ ኣብ መወዳእታ ማናጃ ጥርሑ ተርፍ፣ ብኸትለይ ኢሉ፣ ርክስትለይ ኢሉ፣ ተለቂሑ የብል። ኣብ መወዳእታ እውን ንሱ ጥርንፎ፣ ከምዚ እንዳበሉ ዓሪቡሎም ጸሓይ ማለት እዩ። ምሸት ብኮ ደልዮም ይወጹ። ምስ ወጹ ሕጂ ዳርጋ ኣንፈቶም እታ ከንቴባይ ጥራሕ ትረአ እምበር ምብራቕ ምዕራብ ገለ ሓንጎሎም ተጠውዩ ዋላ ሓንቲ ይርድኦም ነይሩ። ዝኾነ ከንቴባይ ክስታይ ገይሮም ከም ምልክት ተጠቒሞም ንሽዕብ ክኸዱ መንገዶም እንዳቕንዑ፣ ሱሌማን ሽሙ ወዲ ዕሻ ድበሃል ማይና ደኣ ደይ ንማልኦ ማይና መግብና ብል ድሓብዎ ኣሎ። ኩሉ ግዜ ክኣትዉ ከለዉ ኣብቲ ጥቓ ጸላኢ ምስ በጽሑ ድሓብዎ ኩሉ ግዜ ኣለዎም። በግማል ኣብኡ ኣራጊፎም ማዮም ገለ ቀቢሮም ሸኪዖም እዮም ዝኸዱ። ሕጂ ግደፈና ጥራሕ፣ ማይ ኣይኮነን፣ ነብስና ኣበይ ከም ዘለና ኣይፈለጥናን፣ ስኢልካ ንዓናይ ጥራሕ ብሎ። ኣብዛ ጥቓና እኮ እያ ዘለና። ግደፈና እንደ ጥዕና ኣለካ፣ ንዓናይ ንብለካ ኣለና ብሎ። ኣታ ደይፍትን ግደፎ እንደብሉ፣ ወዲ ኺድ ኣቢሉ፣ ኪድ ኢሉ የምፀን። ማይን መግብን የምፅእ። ካብ ንወይ ካሉ። ዋላ ሕጂ እዞም ደሎ በዓል ወዲ ዓነይ ጥንቆላ ድዩ እንታይ እዮም ድብልዎ። ምኽንያቱስ ሓንጎሎም ዳርጋ ተጣውዩ ነይሩ። ከቢድ ድኻም፣ ጽምኢ፣ ዋላ እውን፣ ዓይኖም ዳርጋ ሕውዝውዝ ክሳብ ዝብሎም እዮም ክስታይ ኮይኖም ነይሮም፣ ተኻኢሎም ነይሮም። ዝኾነ ማዮም መግቦም ኣቢሎም ንሽዕብ ገጾም ይኸዱ። ኣብ ሽዕብ ዛሬባ ኣሎ፣ ኣብቲ ከባቢ ዓዲ ከይኣተኻ ሓንቲ ጤል ገዚኦም ኣብኡ ሓሪዶም ወለ እንዳበሉ ሓደ ናይ በዓል ወዲ ሹም ናይቶም ዝበልናዮም እንዳ 72 ይመጾም። ወዲ ማሉ ዝበሃል፣ ምኽንያቱ ኣባጊዕ ምስ ገዝኡ እቶም ምስኦም ኩሉ ግዜ ዝፈልጥዎም ህዝቢ ሽዕብ እውን ከለልይዎም ኣይከኣሉን። ዋላ እቶም ጓሶት ኩሉ ግዜ ይራኸቡ እዮም። ወደ ገባ መጺኦም ጤል ገዚኦምልና ኣለዉ ኢሎም ነቲ ዓዲ ነግሩ እቶም ቆልዑ። ዓዲ ኸኣ ንበዓል ወዲ ማሉ ነግሮም። በዓል ወዲ ማሉ ሕጂ ናብዚ ድመጽእ ጸላኢ ደኣ እንታይ ድኾነ ኢሉ ዝኾነ ብረቱ ቀኒዑ በዚ እንዳበለ በዚ እንዳበለ የብል። ኣብ መወዳእታ እንታይ ደኣ ኣላ ኮይና ወዲ ማሉ ኢሎም ከም ዝብሉ ፍሽኽ ክብሉ ምስ ረኣዮም ቁሩብ ይርድኦም። እምቧ እንታይ ደኣ ኣለዎም እዮም ብጾትና እንድዮም ኢሉ ድሕሪ ይሰሓሓቑ ይራኸቡ ይነግሮም። ሕጂ እቲ ታሪኽ ሰብ ዳ ተረብሽ እንድዩ ዘሎ ብኣኹም ጸላኢ ምእታውኩም ፈሊጡ ተባሂሉ ከምዚ ኣሎ ብሎም። ይሓርቁ ሕጂ ንሳቶም። ኣልዕል ቢልኩም ንስኹም ከምዚ እሶም እንዲዮም ናይ ውሽጢ መስመር ክሳይ ደለዎም። ኣልዕል ቢልኩም ሰብ ከተጋግዩ፣ ጸላኢ ይርኣየና፣ ገለ ይርኣየና። ካበይ ኣምጺእኹሞ እዚ ወረ እዚ ኢሎም ምስኡ ይቋየቑ። እሞ ከምኡ ተባሂሉ ሓበሬታ መጺኡ ይበለሎም። ናይ ሓሰውቲ ኢኹም፣ ሓሰውቲ ሓበርቲ እዮም ዘለኹም ኢሎም ይቋየቑ። ብዝኾነ ይኣትዉ ቢሰስ፣ ቢሰስ ምስ ኣተዉ ካብ ነበርናዮ ንወርድ፣ እቲ ታሪክ ኩሉ ንነግሮም። ኣልዕል ቢሎም እዮም ኣይረኣየና ኣይበለና ጸላኢ ይብሉ። ደሓን እንቋዕ ጥራሕ ብሰላም መጻእኩም ተባሂሉ። እቲ ታሪክ ሕጂ እዚ ደዕሎ ዘለኹ መዓስ እዩ ዝፍለጥ? ድሕሪ ስርሒት ፈንቅል፣ ድሕሪ ምትሓዝ ባጽዕ እቲ ዝነበረ ብምሉእ ዋላ እቶም ዕጡቓት ደሕለፍዎም ባዕሎም ዝገለጽዎ እዩ ማለት እዩ። ከምዚ ኮይኑ ብሰላም ተመሊሶም። ሕጂ እቲ መጥቃዕቲ በዛ ናቶም ትውዳእ ኣይኮነትን። እቲ መጥቃዕቲ እሶም ሓንሳብ በጺሖም መጺኦም እሞ ውድብ መጽናዕቲ ምጺኦም ኢልካ ትጅምር ኣይኮነን። ናቱ ኣለዎ እቲ ውድብ ኣብ መድረኹ ምስ ኣኸለ ካልእ መጽናዕቲ እውን ክካየድ ስለ ዘለዎ እቲ መጽናዕቲ ቀጺሉ ማለት እዩ።